ካብዞም 5 ስሕተታት ሓደ እንድሕር ደኣ እናሰርሕክን እንተኾንክን ቦርጭኽን ፍጹም ኣይጠፍእን። እንደውም ከይፈለጥክን ብገዛኢድክን ቦርጭኽን ከም ጓንቲ እናነፍሕኽን ኢኽን። ናብ ጅም ምኻድ ከየድልየክን ዝበላዕኽንኦ ምግቢ ናብ ቦርጭ ከይቕየር ዝከላኸል ሳይንስታት ዘረጋገፅዎ ናይ 10 ደቂቓ ሕጊ ኣሎ። እዚ ከይዲ ከመይ ከም ዝሰርሕ ንምፍላጥ ሓቢርክና ንፅንሓ። ነገር ግን እዚ ሕጊ ንኽሰርሐልክን እንድሕር ደኣ ደሊኽን መጀመርያ ሕዚ እትሰምዖ 5 ሓደገኛ ክፍትታት ደው ክተብላ ይግባእ። መብዛሕትኽን ቦርጭ ንምጥፋእ እንተሓስባ መጀመርያ ናብ ኣእምሮኽን ዝመፅእ እንታይ እዩ? እርግፀኛ እየ ሴት ኣፕ ወይ ናይ መዓንጣ ምንቅስቓስ እዩ። በብመዓልቱ ናይ ከብዲ ምንቅስቓሳት እናሰርሕና ንምንታይ እዩ ቦርጭና ዘይቕንስ ኢልክን ተጨኒቕክን ትኾና ኢኽን። እምበኣር ከስ ዝገርመክን ነገር ናይ ከብዲ ምንቅስቓስ ብዝገበርክን ቁፅሪ ቦርጭኽን ክውስኽ ክገብሮ ይኽእል እዩ። ንምንታይ መሲልክን? ብናይ ኣካል ጥንካረ ሳይንስ ውሽጢ ስፖርት ሪዳክሽን ዝበሃል ሓሳብ ኣሎ። እዚ ማለት ሓደ ናይ ሰውነት ክፍሊ ጥራሕ ፈሊኻ ምጥፋእ ማለት እዩ። ነገር ግን ሳይንሱ ከም ዝነግረና እዚ ነገር ከም ዘይከኣል እዩ። ንኣብነት ናይ ከብዲ ምንቅስቓስ እንትሰርሓ ሰውነትክን ነዚ ምንቅስቓስ ዘድልዮ ሓይሊ ዝረኽቦ ካብ ኣብ ከብድኽን ዘሎ ስብሒ ጥራሕ ኣይኮነን እኳ ደኣስ ካብ ሙሉእ ሰውነትክን ካብ ኢድ፣ ካብ እግሪ፣ ካብ ገፅ ኣብ ዘሎ ስብሒ እውን እዩ። እዚ ብደንቢ ከረድአክን ከብድና ክልተ ዋና ዋና ክፍልታት ኣለዎ። እቲ ሓደ ውሽጡ ዘሎ ጥንቻ እንትኸውን ካልኣይ ኣብ ጥንቻ ዝተደረበ ስብሒ እዩ። እስኽን በብመዓልቱ ናይ ከብዲ ምንቅስቓስ እንትሰርሓ ኣብ ውሽጡ ዘሎ ጥንቻ ይጥንክር። ነገር ግን እቲ ብላዕሊ ዘሎ ስብሒ እንተዘይጠፊኡ እቲ ጥንቻ ነቲ ስብሒ ደፊኡ ይነፍሖ። ውፅኢቱ እንታይ ይኸውን? ቦርጭኽን ካብ ምጥፋእ እኳ ደኣስ ዝበለፀ ጠንኪሩ ንቕድሚት ይወፅእ። ልክዕ ኣብ ርእሲ ጃኬት ከም ምድራብ። መፍትሒኡ እንታይ እዩ? ቦርጭ ንኽጠፍእ መጀመርያ ኣብ ልዕሊ ዘሎ ስብሒ ክቃፀል ኣለዎ። ስብሒ ከዓ ዝጠፍእ ሙሉእ ሰውነትና ዘንቀሳቐሱ ምንቅስቓሳት እዮም። ቀዳማይ ካምፓውንድ ሙቭመንት ከምኒ ስኳት ወይ ፑሽ ኣፕ ዝበሉ ንመላእ ሰውነትና ዘንቀሳቐሱ ምንቅስቓሳት ካብ ናይ ከብዲ ስብሒ ብዝበለፀ ካሎሪ የቃፅሉ። ካልኣይ ካርዲዮ ፈጣን ዝኾነ ጉዕዞ ኣብ ሰውነትና ዘሎ ስብሒ የቃፅል። ሙሉእ ሰውነትክን እንትንቀሳቐስ ቦርጭኽን እውን ሓቢሩ ይጠፍእ። ሳልሳይ ዘፕላንክ ናይ ደገ ናይ ከብዲ ክሰርሓ እንድሕር ደሊኽን ከብድኽን ንቕድሚት ካብ ዝደፍኦ ሴታት ንላዕሊ ንጡንቻ ኣኪቡ ዝሕዝ ፕላንክ ስርሓ። ፕላንክ ከብድኽን ንውሽጢ ንኽእከብ ጠንካራ ንኽኸውን ይሕግዝ። ብዙሓት ሰባት ቦርጭ ብፍጥነት ንምጥፋእ ዝገብርዎ ነገር ሰውነታቶም ናብ ስብሒ መጠራቐሚ መጋዘን ዝቕይር ካልእ ዓብዪ ስሕተት ኣሎ። እዚ ስሕተት ድማ ካብ ስሕተት ሓደ ንላዕሊ ውፅኢትክን የበላሽዎ። እዚ ስሕተት 90% ዝኾኑ ሰባት ቦርጭ ንምጥፋእ ጉዕዞም ኣብ ዝጅምርሉ ኣብቲ ናይ መጀመርያ ሰሙን ዝወድቁሉ ዓብዪ ወፅመድ እዩ። መብዛሕትና ቦርጭ ዝመፅእ ብምብላዕ እንተኾይኑ ተዘይበሊዕና ቦርጭ ክጠፍእ እዩ ኢልና ንሓስብ ኢና። ቁርሲ ምግዳፍ፣ ምሳሕ ምዝላል ወይ ኣብ መዓልቲ ሓደ ሻዕ ብምብላዕ ሰውነትና ነጨንቆ ኢና። ነገር ግን እቲ ሓቂ ናይዚ ተፃራሪ እዩ። ንባዕልኻ ምጥማይ ቦርጭ ካብ ምጥፋእ ንላዕሊ ሰውነትና ናይ ስብሒ መጠራቐሚ ማሽን ንክኸውን እዩ ዝገብር። ሰውነትና ከመይ ይሰርሕ? ሰውነትና ብጣዕሚ በሊሕ እዩ። ምግቢ ብዝለዓለ መጠን እንትንከላኸል ሰውነትና ሓደጋ መፅዩ ጥሜት መፅዩ ብዝብል መልእኽቲ ናብ ርእስና ይልእኽ። ኣብዚ ግዜ ሰውነትክን ሰርቫይቫል ሙድ ይኣቱ። እዚ እንትኸውን ክልተ ሕማቓት ነገራት ይፍጠሩ። ቀዳማይ ሜታቦሊዝም ይቕንስ። ሜታቦሊዝም ማለት ሰውነትክን ምግቢ ናብ ሓይሊ ዝቕይር ሞተር እዩ። እንትጠምዩ ሰውነትክን ሓይሊ ንምቁጣብ ኢሉ እቲ ሞተር የዝሕሎ። እዚ ማለት ኣብ መዓልቲ ተቃፅልኦ ናይ ካሎሪ መጠን ብዝለዓለ መጠን ይቕንስ ማለት እዩ። ካልኣይ ጡንቻታትና ይበልዖ። ሰውነትክን ሓይሊ እንትስእን ብመጀመርያ ዘጥፍኦ ስብሒ ዘይኮነስ ጡንቻ እዩ። ጡንቻ ከዓ ካሎሪ ብምቅፃል ከይዲ ዓብዪ ሚና ኣለዎ። ጡንቻ እንትቕንስ ሜታቦሊዝም እውን ዝበለፀ ይደክም። በዚ ስሕተት ዓብዪ መዘዝ ዝመፅእ ምግቢ ምብላዕ እንትጅምር እዩ። ኣብ ውሑዳት መዓልትታት ምግቢ ገዲፍክን 2 ኪሎ ዋላ ተቐነስክን ምግቢ ምብላዕ እንትጅምር ኣብ ሰውነትክን ካልእ ጥሜት ክመፅእ ይኽእል እዩ ብዝብል ስጋት ዝበላዕኽንኦ ምግቢ ብሙሉእ ብፍጥነት ናብ ስብሒ ይቕየር። በዚ ምክንያት እውን ብዙሓት ሰባት ካብ ዝቐነስዎ 2 ኪሎ ንላዕሊ 5 ኪሎ ተወሲኹ ዝምለስ። ካብ ምጥማይ መፍትሒኡ ካሎሪ ደፊሲት እዩ። ቦርጭ ንምጥፋእ ምጥማይ የድልን ዘድልየና ብልሓት እዩ። ቀዳማይ ሰውነትክን ካብ ዘቃፅል ንእሽተይ ምምጋብ እምበር ዘይምጥማይ። ካልኣይ ፕሮቲን ኣብዝሑ ከም እንቋቑሖ፣ ጥረምረን፣ ስጋን ዝበሉ ምግብታት ተመገባ። ፕሮቲን ቶሎ ንኸይትጠምያ ይሕግዝ። ጡንቻ እውን ንኸይቕንስ ይገብር።
ቦርጭ ዝጠፍእ ብዘይ ምብላዕ ዘይኮነስ ትክክለኛ ነገር ብምብላዕ እዩ። ነገር ግን ሓደ ሰባት ካብ ምጥባይ ገንዘቦም ኣውፂኦም ብፍጥነት ርጉድ ንምቕናስ ኢሎም ዝኣምንሉ ምንም ውፅኢት ዘይብሉ ካልእ መንገዲ ይመርፁ። ኣብ ቅዱስ ሰለስተ ንሪኦ ኢና እስቲ ንባዕልኻ ንጠይቐ ናይ ኢንስታግራም ወይ ናይ ኤፍቢ ማስታወቅያ ርኢኸን እዚ ሻሂ ትሰትዮ ዶ? ኣብ ሰሙን ቦርፀይ ክቕንስ እዩ ኢልክን ገዚእኸን ወይ ከዓ ንጉሆ ሎሚን ዝንጅብል ሰትየ ሙሉእ መዓልቲ ዝደለኽዎ ናበላዕኹ ውዕል እየ ኢልክን ትሓስባ ኢኸን። እቲ ሓቂ ክነግረክን ገንዘብክን ኣይተበኽነ። ኣብዚ ዓለም ውሽጢ ደቂስክን ስብሓ ተቃፅላሉ ትኽእላ ምንም ዓይነት ኣስማታዊ ዝስተ ነገር የለን። እዘን ኣብ ሶሻል ሚድያ ዝረኣያ ሞዴላት እዚ ሻሂ ሰትየ ከምዚ ኮይነ እንትብላ ንዓኽን ዘይነግራኽን ብድሕሪት ዝሰርሕኦ ስፖርትን ከቢድ ናይ ምግቢ ቁፅፅርን ኣለዉ። ንምንታይ እዮም እዞም ዝስተዩ ነገራት በይኖም ዘይሰርሑ? ስብሒ ዝጠፍእ ብኬሚካላዊ ኪደት እምበር ብመስተ ኣይጠፍእን። መብዛሕትኦም ፋት በርኒንግ ቲ ተባሂሎም ዝሽየጡ ነገራት መሰረታዊ ባህርያት ኣለዎም። ሓደ ካብ ሰውነትክን ማይ ንኸወፅእ ይገብሩ። ኣብ ቀፃሊ መዓልቲ ሚዛን እንትልክዓ ዝቐነስክንኦ ክምለስ ይኽእል እዩ። ነገር ግን ዝቐነስክንኦ ማይ እምበር ስብሒ ኣይኮነን። ማይ እንትሰትያ እቲ ክብደት ወዲያውኑ ይምለስ። ካልኣይ ናይ ምግቢ ምሕቃቅ ዑደት ብምፍጣን ምግቢ ብቶሎ ካብ ሰውነትና ንክወፅእ ይገብሩ። እዚ ከዓ ነዊሕ ግዜ እንትግብሮ እንድሕር ኮይና ናይ ጨጓራን መዓንጣን ጥዕና ከበላሽ ይኽእል። ናይ ለሚንን ናይ ዝንጅብልን ሓቂ ለሚንን ዝንጅብልን ንጥዕና ብጣዕሚ ፅቡቃት እዮም። ሕማም ናይ ምክልኻል ዓቕሚ እውን ይውስኹ። ንሜታቦሊዝም እውን ብውሕዱ ከነቃቅሑ ይኽእሉ እዮም። ነገር ግን ኣብ መዓልቲ 3000 ካሎሪ እናተመገብና ምንም ዓይነት እንቅስቃሴ ከይሰራሕና ንጉሆ ሓንቲ ብርጭቆ ሎሚ ማይ ስለዝሰተና ስብሒ የቃፅል እዩ። መፍትሒኡ እዞም መስተታት ከም ድጋፍ ተጠቅዖም ሎሚን ዝንጅብልን ወይ ቆፃል ሻሂ ስተያ። ነገር ግን ከም ዋና መፍትሒ ዘይኮነስ ከም ረዳት ተመልከቶም። ካልኣይ ማይ ኣይትተክኣ። ሻሂ ካብ ንፁህ ማይ ንላዕሊ ሜታቦሊዝም ኣይጥፍእን። ኣብ መዓልቲ ካብ 2 ክሳብ 3 ሊትር ማይ ምስታይ ንባዕሉ ስብሒ ንምቅፃል ዓብዪ ሓገዝ ኣለዎ። እቲ ሓቂ ምቕባል ኣብ ሰሙን ንዓመታት ዝተጠራቐሙ ቦርጪ ዝጠፍአሉ ቋራፅ መንገዲ የለን። ውፅኢቱ ዝርአ ብፅንዓትን ብትክክለኛ መንገድን እዩ። ማስታወቅያታት ዝሸጥዎ ተስፋ እዩ። ውፅኢቱ ግን ዝመፅእ ካብ ስራሕ እዩ። እዞም መስተታት ከም ዋና መፍትሒ ዘይምቁፃር ፅቡቅ ጅማረ እዩ። ነገር ግን ትሰትዮ ነገር ጥራሕ ዘይኮነስ ምስ በልዓኽንኦ ትገብርኦ ነገር ኣብ ቦርጭኽን ዝፈጥሮ ተፅዕኖ ኣዝዩ ልዑል እዩ። ነዚ እዩ ቅድም ዝነገርኩኹን ናይ 10 ደቂቃ ሕጊ ጨዋታ ቀያሪ ዝኸውን። እዚ ሕጊ ፅንሒ ኢልና ንሪኦ ይኸውን። ቅድሚኡ ግን ሓደ ወሳኒ ነገር ኣሎ። መብዛሕትኽን ቦርጪ የምፅእ እዩ ኢልክን እትፈርሕኦ እሱ ግን ንቦርጪ መጥፊኢ ቀሊል ኮይኑ ተዝነግረክን ተኣምና ዶ? ሕዚ እንታይ ከም ዝኾነ ንርአ። እዚ ስሕተት ምናልባት እውን ኣብ ምግቢ ዓለም ካብ ዘለዉ ዓብዪ ሕሾት ሓደ እዩ። ቦርጪ ማለት ስብሒ እዩ። ስለዚ ቅብኣት ዘለዎ ነገር ተዘይበሊዕኸን ቦርጪ ይጠፍእ እዩ ኢልክን ትሓስባ ኢኸን። ስጋ እንትገዝኣ ቅብኣት ዘይብሉ፣ ፀባ እንትገዝኣ ፋት ፍሪ፣ ምግቢ እንተብስላ ከዓ ምንም ዘይቲ ዘይብሉ ንምግባር ትፅዕሩ። ነገር ግን እቲ ሓቂ እዚ እዩ። ጥዕናዊ ስብሒ ምብላዕ ቦርጭኽን ንከይጠፍእን ንክውስኽን ክገብሮ ይኽእል እዩ። ከመይ? ሰውነትክን ብትክክል ንክሰርሕ ጥዕና ዘለዎ ስብሒ የድልዮ እዩ። ንምንታይ መሲሊ? ቀዳማይ ናይ ሆርሞን ምዝባዕ ንቦርጭ ምጥፋእን ሰውነት ቅርፂ ንወሳኺ ዝኾኑ ሆርሞናት ዝምረቱ ካብ ስብሒ እዩ። ስብሒ ሙሉእ ብሙሉእ ጠጠው እንተብል ሆርሞናት ይተሓዋወሱ። እዚ እንትኾን ሰውነትክን ስብሒ ናይ ምቅፃል ዑደቱ ንክፉእ መዓልቲ ብዝብል ኣብ ከብዲ ምጥርቃም ይጅምር። ካልኣይ ናይ ቪታሚን ሕፅረት እዩ። ቫይታሚን ኤ፣ ዲ፣ ኢ፣ ከ ፋት ሶሉብል ይበሃሉ። እዚ ማለት እዞም ቫይታሚናት ናብ ሰውነትክን ኣትዮም ስርሖም ንምስራሕ ናይ ግድን ስብሒ የድልዮም ማለት እዩ። ስብሒ እንተዘይበሊዕኹም እዞም ቫይታሚናት ኣይሰርሑን። እዚ እውን ሜታቦሊዝም ንክቕንስ ይገብሮ። ስብሒ ዘይብሉ ምግቢ እንትምገባ ከብድኽን ቶሎ ኣይፅግምን። እዚ እውን ሰውነትክን ፈጣን ሓይሊ ክደሊ ይገብሮ። ሽዑ ኣእምሮኹን ሽኮር ወይ ካርቦሃይድሬት ሮዝ ፓስታ ክትበልዑ ኣለኩም ኢሉ የጨንቐኩም። ብዙሕ ሽኮር ድማ ብቐጥታ ናብ ቦርጭነት ንክቕየር ይገብር። ኣብዚ ጥንቃቐ ትገብራ ኣለክን። ኩሉ ስብሒ ሓደ ኣይኮነን። ቀዳማይ ትራንስፋት ዝበሃል ብተደጋጋሚ ብዘይተስተጠበሱ ምግብታት ቺፕስ፣ ዶናት ወይ ኣብ ፋብሪካ ዝተዳለዉ ምግብታት እዮም።
እዚኦም ኣብ ቦርጭና ምቕያርን ንልቢ ሕማምን ንኽንጥቃዕ ይገብሩና። ካልኣይ ከም ኣቨካዶ፣ ጥረምረን ኦሊቭ ኦይልን ከም ሳልመን ዝበሉ ዓሳታትን እዞም ስብሕታት ከብድኽን ንነዊሕ ግዜ ናይ ጽጋብ ስምዒት ንኽስምዖ ይገብሩ። ናይ ኢንሱሊን መጠን እውን የረጋግዑ። ናይ ከብዲ ስብሒ ንኽቃጸል መንገዲ ይኸፍቱ። መፍትሒኡ ቅብኣት ኣይትፍርሓ፣ ቅብኣት ግን ኣስተኻኸላ። ኣብ ምግብኽን ንእሽተን ኦሊቭ ኦይል ምውሳኽ፣ ኣብ መዓልቲ ሓደ ኣቨካዶ ምምጋብ ካብ ጥሜት ይከላኸል። ቦርጭኽን ብጥዕናዊ መንገዲ ንኽቕንስ ይሕግዝ። እዞም ኩሎም ስሕተታት ናይ ኣመጋግባን ናይ ስፖርትን እዮም። ነገር ግን ሓሙሽተ ስሕተታት ንጊዜያዊ ውበት ኢልና ንገብሮ ነገር ግን ናይ ውሽጢ ኣካላት ዝጎድእ ተግባር ድሕሪ እቲ ስሕተት ከዓ እቲ ናይ 10 ደቂቓ ሕጊ ንርኢ ኢና። መብዛሕትኸን ስፖርት እንትሰርሓ ወይ ሙሉእ መዓልቲ ከብድኽን ብላስቲክ ጠቕሊልክን ወይ ብሼፕ ጠቕሊልክን ትውዕላ ተኾንከን ንገዛእ ሰውነትክን ትብድሎ ኢኽን ዘለኽን። ንጊዜያዊ ውበትክን ወይ ንፎቶግራፍን ዝግበር ነገር ከምዚ ዘላቒ ናይ ጥዕና ጠንቂ ከም ዝኾነ ንቦርጭ ምጥፋእ ድማ ምንም ዓይነት ፋይዳ ከም ዘይብሉ ክነግረክን። ናይ ረሃፅን ናይ ስብሕን ልዩነት ክትፈልጣ ኣለክን። እዞም ቀበቶታት እንተኣስራ ኣብቲ ከባቢ ከፍተኛ ዝኾነ ረሃፅ ይወፅእ። ብዙሓት ሰባት ኣብ ከብደይ ከባቢ ስለ ዝረሃፅኩ እቲ ስብሒ ይቐልጥ ኣሎ ኢሎም ይሓስቡ እዮም። ግን እዚ ዓብዪ ስሕተት እዩ። ረሃፅ ማለት ስብሒ ይኮነን። ረሃፅ ማለት ካብ ሰውነትክን ዝወፅእ ማይን ጨውን ጥራሕ እዩ። ስብሒ ዝቃፀል ኣብ ጡንቻታት ኣብ ዝካየድ ናይ ካሎሪ ዑደት እምበር ብሙቐት ኣቢሉ ኣብ ቆዳኽን ፈሲሱ ኣይወፅን። እዚ ናብቲ ናይ 10 ደቂቓ ሕጊ ንኸይድ። እዚ ብሳይንስ ዝተረጋገፀ ነገር ብቐፃሊ ቪድዮ ሒዘልክን ዝመፅእ እንትኾን ሰብስክራይብ እናገበርክን ፅንሓ። ካብዚ ትገብርኦ ስሕተት እንተሃልዩ እውን ኮመንት ፅሓፍ።